ሃገራዊት ጋንታ ኤርትራ ንእስቲዋኒ ኣብ ቀዳማይን ካልኣይን እግሪ ቅድመ መጻረይ ዋንጫ ኣፍሪቃ 2027 ብድምር 4-1 ብምርታዕ ናብ ናይ ምድብ መጻረይ ግጥማት ዋንጫ ኣፍሪቃ ምሕላፋ ስዒቡ ህዝቢ ኤርትራ ናብ ጎደናታት ኣስመራ ብምውጻእ ሓጎሱ ገሊጹ ንመላእ ውሽጢ ኤርትራን ወጻኢ ሃገራትን ዘለኹም ኤርትራውያንን ፈተውቲ ኤርትራን ተጠቀምቲ ማሕበራዊ ሚድያ እዚ ብምኽንያት ናይ ክልተ እግሪ ግጥም ዓወት ሃገራዊት ጋንታ ኤርትራ ኣብ ልዕሊ እስትዋኒ ስዒቡ ብዝሕ ሓላፍነታውያን ወገናት ብስም ሃገራዊ ፌደሬሽን ኩዕሶ እግሪ ኤርትራን ተጻወታን ኣብ መራኸቢ ብዙሃን ዝዘውር ዘሎ ናይ ሓገዝ ምትእኽኻብ መፀዋዕታን ጎስጓስን ንሃገራዊ ፌደሬሽን ኩዕሶ እግሪ ኤርትራን ተጻወታን ዘይውክልን ዘይሕጋውን ምዃኑ ተፈሊጡ ነብሲ ወከፍ ተጠቃሚ ማሕበራዊ ሚድያ ግዳይ መታለልቲ ከይኸውን ክጥንቅቕ ሃገራዊ ፌደሬሽን ኩዕሶ እግሪ ኤርትራ ጻውዒቱ የቕርብ። ኣብ ማእኸላይ ምብራቕ ዝቕጽል ዘሎ ግጭት ካልኣይ ወርሑ ረጊጾም ሩይ ምዝንባዕ ቀረብ ጸዓትን ምውሳኽ ዋጋ ነዳድን ኣስዒቡ ኣብ ዘለወሉ እዋን ቻይና ጎኒ ፓኪስታን ብምዃን ቀንዲ መንጎኛ ኮይና ትቐልቂላ ኣላ። ብሓባር ድማ ተኹሲ ደው ንምባልን ነተወሳኒ መጻዊ ሆርሙዝ ዳግማይ ንምኽፋትን ዝዓለመ 5 ነጥብታት ዝሓዘ ውጥን ሰላም ኣቕሪበና ኣለዋ። እዚ ዲፕሎማሳዊ ድፊት እዚ ድሕርቲ ቤጂን ንኹናት ዝሃበቶ ወጋዓዊ ምላሽ ትሑት እዩ ጸኒሑ። እቲ ውጥን ሰላም ዝተደፈነ ሚኒስተር ጉዳያት ወጻኢ ፓኪስታን ነዚ ግጭት ደው ንምባል እቲ ሃገር ንዘት እትገብሮ ዘላ ጻዕሪ ደገፍ ቻይና ክሓትት ናይ ቤጂንግ ድሕሪ ምጋሽ እዩ። ጻዕሩ ዝሰርሐ ይመስል ድማ ሚኒስትር ጉዳያት ወጻኢ ቻይና ክልቲኦም ንሰላም ዝጉስጉስ ሓድሽ ጻዕርታት ይገብሩ ከም ዘለው ገሊጹ። እቲ ሓበራዊ መግለጺ ንግርጭታት ንምፍታሕ እቲ እንኮ ግብራዊ ኣማራጺ ዘተን ዲፕሎማስን ምዃን ብምንጻር እቲ ዝተዓጸወ መጻዊ ሓዊሱ መስመራት ማይ ውሕስነቱ ክረጋገጽ ይጽውዕ። እዚ ቅልውላውን ተቐጺሉ እታ ከም ፋብሪካ ዓለም ኮይና እተገልግል ኢንዳስትሪያዊት ልቢ ተባሂላ እትግለጽ ቻይና ኣብ ዝተናውሐ ክትጽሎ ከም ትኽእል ስጋት ኣሎ። ቁጠባዊ ኩነታት ቀንዲ ድርኺት ተበግሶ ሰላም ቻይና እዩ። ፕሬዝደንት ሺጂፒን እቲ ሕጂ ተጸልዩ ዘሎ ኣብ ዓለማዊ ንግድን ርጉእ ዋሕዚ ጸዓትን ኣመና ዝምርኮስ ውሽጣዊ ቁጠባ ኣብ ምሕያል ዘተኮረ እዩ። ፕሬዝደንት ዶናልድ ትራምፕ ኣሜሪካ ካብ ወታደራዊ ልፍንቲ ሰሜን ኣትላንቲክ ኔቶ ጠቕሊሉ ንምውፃእ ብዕቱብ ይሓስበሉ ከም ዘሎ ንቴሌግራፍ ኣብ ዝሃቦ ቃል ኣመልኪቶም። እታ ጋዜጣ ብዘርግሓቶ ጸብጻብ ትራምፕ ነቲ ኺዳን ናይ ወረቐት ነብሪ ብምባል ክገልጾ እንከሎ ዓባይ ብሪጣንያ ሓይሊ ባሕሪ የብላን ኢሉ። ትራምፕ ድሕሪ እቲ ኣብ ማእኸላይ ምብራቕ ዝተኻየደ ግጭት ንኣባልነት ኣሜሪካ ኣብቲ ኺዳን ዳግማይ ክትሓስበሉ ድዩ ተባሂሉ ምስ ተሓተተ ኣብ ዝሃቦ መልሲ እወ ማለት እዚ ኺንዮ ዳግመ ግምት እዩ ምበልኩ ብዛዕባ ኔቶ ተሰሓሒተ ኣይፈልጥን ወትሩ ናይ ወረቐት ነብሪ ምዃኖም እፈልጥ እየ ፑቲን እውን ይፈልጥ እዩ ሓይሊ ባሕሪ እውን የብልካን ኣዝዩ ኣሪግካ ዘይሰርሓ መራኸብ ጽዕነት ነፈርቲን ዘለዋ ክብል ንኹነታት መርከብ ውግእ ብሪጣንያ ብምጥቃስ ወሲኹ ተዛሪቡ። ኣብዚ እዋን ቀዳማይ ሚኒስትር ብሪጣንያ ብዛዕባ ማእኸላይ ምብራቕ ዘሎ ምዕባልታት መብርሂ ይህብ ዘሎ። ስታርመር ጸሓፊት ጉዳያት ወጻኢ ይበት ኩፐር መጻዊ ሆርሙዝ ንምኽፋት ዝግበር መደባት ንምዝታይ ዋዕላ ኣህጉራውያን መራሕቲ ክተእንግድ ምዃና ኣፍሊጡ። እቲ መጻቦ ኢራን ንመጥቃዕቲ እስራኤልን ኣሜሪካን መልሲ ምሃብ ካብ ትጅምር ኣትሒዙ ተዓጺሎ ብሰንኩ ድማ ዓለማዊ ዋጋ ነዳዲ ክውስኽ ተራዩ። ስታርመር ዓባይ ብሪጣንያ ናብቶም ማእኸላይ ምብራቕ ዝካየድ ዘሎ ግጭት ከም ዘይትሰሓብን ንዝውስኽ ወጻኢታት መነባብሮን ንምፍታሕ እቲ ዝበለጸ መንገዲ ምህዳእ ምዕባለት ኹናትን መጻዊ ሆርሙዝ ዳግማይ ከም ዝኽፈት ምርግጋጽን ምዃኑ ደጊሙ ገሊጹ። ሕቡራት ኢማራት ዓረብ ዘባዊ ጸጥታ ንምውሓስ ትሰርሕ ኣላ ክብል መንግስቲ ኢትዮጵያ ንኢዱ። ሕቡራት ኢማራት ዓረብ ኣብ ሱዳን ኣብ ዝካየድ ዘሎ ግጭት ኢዳ ከም ዘሎ ክንገረላ ብተደጋጋሚ እዋን እኳ እንተጸንሐ ኢትዮጵያ ግን ብተቓራኒ እቲ ሃገር ኣብ ዘባዊ ሰላምን ምርግጋእን ኣወንታዊ ተራ ትጻወት ኣላ ክትብል ኣድናቖታ ምግላጻ ክፍለጥ ተኻኢሉሎ። እዚ ዝተገለጸ ኣብ መንጎ ኣቦ ወንበር ኮሚቴ ምክልኻል ውሽጣዊ ጉዳያትን ወጻኢ ጉዳይ ፌደራል ሃገራዊ ቤት ምክሪ ሕቡራት ኢማራት ዓረብ ዝኾነ ዶክተር ዓሊ ራሽድን ምስ ኣምባሳደር ኢትዮጵያ
ኣብ ሕቡራት ኢማራት ዓረብ ዝኾነ ጀማል ባክር ዓብደላ ብሶኒ ኣብ ኣቡዳቢ ዝተኻየደ ርክብ ምዃኑ ጸብጻብ ገልፍ ኒውስ ኣመልኪትሉ። ኣብቲ ርክብ ክልቲኦም ወገናት ንኽልቲኣዊ ዝምድናታት እተን ሃገራት ብምግምጋም ዓበይቲ ዞባዊ ምዕባልታት ኣተኪሮም ከም ዝተዘራረቡ ክፍለጥ ተኻኢሉሎም ምትሕውዋር ንምጥንኻር ምርግጋእ ንምድንፋዕ ዘለዎም ሓበራዊ ተወፋይነት ደጊሞም ከም ዘረጋገጹውን ኣብቲ ዘርግሕዎ መግለጺ ጠቒሶም ኣለዉ። ክልቲኦም ሓይልታት ኣብ ሱዳን እናተገደደ ይቕጽል ኣብ ዘሎ ከቢድ ኩናት ኣብ ኢትዮጵያ ቤንሻንጉል ጉሙዝ ንሓይልታት RSF ወታደራዊ ማዓስከርን ፋይናንሳዊ ድጋፍ ብምሃብ ኣብ ልዕሊ ሓይልታት ሰራዊት ሱዳን ከቢድ መጥቃዕቲ ይፍንዉ ከም ዘለዉ ሮይተርስ ኣረጋጊጸ ክብል ጸብጻብ ምዘርግሑ ይዝከር እዩ። በዚ ምኽንያት ክልቲአን ሃገራት ከቢድ ወቐሳታት እኳ እንተገጠመን ኢትዮጵያ ግን ካብ ሕቡራት ኢማራት ዓረብ እትረኽቦ ተደጋጋሚ ፋይናንሳዊ ድጋፍ ከይጠፍእ ብዝመስል መልክዑ ሕቡራት ኢማራት ዓረብ ሰላምን ምርግጋእን እቲ ዞባ ኣብ ምውሓስ ዝለዓለ እጃም ኣለዋ ኸትብል ክትንእድ ተራእያ። መንግስቲ ኢትዮጵያ ኣብ ልዕሊ ትግራይ ኮነ ኤርትራ ኩናት ንምውላዕ ብድፊት ሕቡራት ኢማራት ዓረብ ወታደራዊ ምንቅስቓስ ከካይድ እኳ እንተጸንሐ ኣብ ማእኸላይ ምብራቕ ባሃንደበት ብዝተወልዐ ወታደራዊ ኩናት ኣብ ልዕሊ ሕቡራት ኢማራት ዓረብ ከቢድ ዝተባሃለ ቁጠባዊ ቅልውላው ከስዕብ ዝኽኣለ መጥቃዕቲ ክገጥማ ክኢሉ እዩ። ነሲዒቡ ሕቡራት ኢማራት ዓረብ ንኢትዮጵያ ክትገብሮ ጸንሐት ድጋፍ ብምቁራጽ ዓርሳ ኣብ ምክልኻል ምጥሓላ ሲዒቡ መሪሕነት ቀዳማይ ሚኒስትር ዶክተር ኣብይ ኣሕመድ ማይኩ እኳ ሒዙ ዝፍክረሉ ዕድል ክረክብ ከም ዘይከኣለ እናተገለጸ ይርከብ። ኣሜሪካ ንዓና ስጋት ክትከውን ኣይትኽእልን እያ። ኣድላይ እንተኾይኑ ንሕና ስጋት ክንከውን ኢና። ኣብ ጎኒ ኢራንና ዘለና ኒኩለራዊ ዋልታ ሰሪሕና ኣለና። ውሳኔና ድማ ቀኒዑ ነይሩ። መራሒ ሰሜን ኮርያ ኪም ጆንግ ኡን ኣብ ዝቐረበ እዋን ኣብ ባይትኡ ኣብ ዘስምዖ ነዊሕ መደረ ኣሜሪካ ኣብ ልዕሊ ኢራን ዘካየደቶ መጥቃዕቲ እታ ሃገር ኒኩለራዊ ኣጽዋር ንምስፋሕ ዝወሰደቶ ውሳነ ሙሉእ ብሙሉእ ዘረጋግጽ ምዃኑ ኣዊጁ። ኣሜሪካን እስራኤልን ኣብ ዝሓለፈ ወርሒ ኣብ ልዕሊ ኢራን ዘካየድኦ መጥቃዕቲ ሃገራዊ ድሕነት ከረጋግጽ ዝኽእል ሓያል ወታደራዊ ሓይሊ ምዃኑ ንዓለም ከም ዘርኣየ ዝገለጸ መራሒ ሰሜን ኮርያ ድሕሪ ሕጂ ክትፈርሕ ዘለዋ ሃገር ዘይኮነትስ ኣድላዮ ዝኾነሉ እዋን ንጸላእታ ስጋት ክትከውን እትኽእል ሓያል ሃገር ምዃና ገሊጹ። ኪም ጆንግ ኡን ወሲኹ ህንጸት ኒኩለራዊ ዋልታ ንቁጠባውን ባህላውን ምዕባለ እቲ ሃገር ውሕስነት ከም ዝሃበን ንደቡብ ኮርያ ቀንዲ ጸላኢኡ ብምግባር ንዝኾነ ይኹን ምልዕዓል ሕነ ክፈዲ ምዃኑ ኣፈራሪሑ። ከቦም 29 ሰባት ከም ዝሞቱ ሰራዊት እቲ ሃገር ኣፍሊጡ። እቲ ኣን 26 ዝተባህለት ነፋሪት ኣብ ንቡር በረራ እናሃለወት እያ ኣብታ ሩስያ ብሓይሊ ካብ ዩክሬን ዝመንዛዓታ ዞባ ክሪምያ ወዲቓ። ሰራዊት ሩስያ ኣብ ዘውፅኦ መግለጺ ብቴክኒካዊ ምብልሻው ዘጋጠመ ሓደጋ ምዃኑ ብምጥቃስ ብሚሳኤላት ድሮናት ወይ ኣዕዋፍ ተሃሪማ ከም ዘይወደቐት ኣሚቱ። 7 ካብቶም ግዳያት ኣብ ረርቲ ዝርከብዎም ኣባላት ከም ዝነበሩ እቲ ሓበሬታ የመልክት። ከምዚአን ዓይነት ነፈርቲ ካብ 1960ታት ሒዘን ዘገልገላ ኮይነን ህይወት ብዙሓት ዝቐዘፈ ተመሳሳሊ ሓደጋታት ከጋጥመን ምጽንሑ ይፍለጥ። ኣብ ቴህራን ኣዛዚ ኮር መሐመድ ራሱ ኣላህ ሰራዊት ምክልኻል ኢራን ዝኾነ ሓሰን ዛዳህ ሎሚ ብናይ እስራኤል መጥቃዕቲ ኣየር ከም ዝተኸተለ ጸብጻባት ኢራን የምልክቱ። ኮር መሐመድ ራሱ ኣላህ ንቴህራን ንምሕላው ዕማም ዝተዋህቦ ኮይኑ ቀንዲ ስርሑ ንማእኸላይ መንግስቲ ምክልኻል ኢራን ውሽጣዊ ናዕቢ ኣብ ዝፍጸመሉ እዋን ንምዕጋት እዩ። ኣዛዝ ሰራዊት ኡጋንዳ ንሓሰውቲ ፓስተራት ጽኑዕ መጠንቀቕታ ሂቡ። ኣዛዝ ሰራዊት ምክልኻል ኡጋንዳን ወዲ ፕሬዝዳንት ሙሴቬንን ሙሁዚ ኬኑሩጋባ ኣብ ልዕልቶም ኣብቲ ሃገር ዝንቀሳቐሱ ሓሰውቲ ፓስተራት ጽኑዕ ስጉምቲ ከም ዝወስድ ኣጠንቂቑ። ሙሁዚ ኣብ ማሕበራዊ ሚድያ ኤክስ ብዘርግሖ መልእኽቲ እቲ ብ2024 ዝመስረቶ ሊግ ሃገራውያን ኡጋንዳ ስልጣን ምስ ሓዘ ዝኾነ መራሒ ቤተ ክርስቲያን ናይ ቴዎሎጂ ዲግሪ ንኽህልዎ ከም ዝግደድ ገሊጹ። እዚ ውሳነ ተግባራዊ ዝኸውን ንምእመናን ካብ ምዝንባዕን ንምክልኻልን ንፈጣሪ ብምውራድ ገበን ዝፍጽሙ ውልቀ ሰባት ናብ ሕጊ ንምቕራብን ምዃኑ ኣነጺሩ።
أزناي مهوزي قراص وسانة مستقربت هاجر رواندا ب2018 زتأتات وطو تاريكاو لوطي تمساسال خوينو ترخيبلو መንግስቲ ኤርትራ ትካላት ሃይማኖት ሞያዊ ስነ ምግባር ንኽህልወን ብዘውፃቶ ሕጊ ነቲ ረቑሕ ዘይማልኣ ኣሽሓት ኣብያተ ክርስቲያናት ኣብ ዓመት 2000 ከም ዝዓፀወን ይዝከር። መንግስቲ ኤርትራ ብቐደሙ ነዞም ናይ ዘበና ጠንቋሎ ኣቐዲሙ እዩ ነቒሕሎም። ኢትዮጵያ ኢዳ ከም ዝሃበትን ኣብ ናይ መወዳእታ ደረጃ ከም ዝበፅሐትን ትማል ወግዓዊ መግለፅታት ኣውፅኣ ትርከብ ኣላ። እዚ ሃገር ዝነበራ ነዳዲ እናተፀንቀቀ ይኸይድ ስለ ዘሎ ነቲ ቀዳምነት ዝወሃቦ ነገራት ትማል መግለፅታት ብምውፃእ ነቲ ህዝቢ ሓቢራ ትርከብ ኣላ። እዚ ሃገር ኣብ ናይ መወዳእታ ደረጃ ከም ዝበፅሐትን ኣብ ዝቕፅል 2-3 ሰሙናት ኣብ ኢትዮጵያ ነዳዲ ሙሉ ብሙሉ ኣሰራቱ ክጠፍእ ተኽእሎታት ከም ዘሎ እዩ ካብዚ መግለፅታት ክንፈልጥን ክንርዳእን ክኢልና ንርከብ ዘለና። ስርዓት ብልፅግና ቅድሚቲ ኣብ ማእኸላይ ምብራቕ ኣጋጢሙ ዝርከብ ዘሎ ሓደገኛ ቀውስን ኩነታትን ኣብታ ሃገር ንዝነበረ ሕፅረት ነዳድን ካልእ ነገራትን ከረጋግእ ኣይከኣለን። እዚ ናይ ማእኸላይ ምብራቕ ኩነታት ምስ ተኸሰተን ምስ ኣጋጠመን ከዓ እታ ሃገር መመሊሳ ኣብ ዓበይቲ ሓደጋታት ክትወድቕ ክኢላ ኣላ። ኣብ ዝተፈላለየ ኩርናዓት ዓለም ንዝኽሰት ኩናት ኢትዮጵያ ካብ ዕድላት ብምጥቃም ክትከስብ እያ ክብል እዩ ኣብ ሓደ እዋን ዕሸል መራሒ ኢትዮጵያ ኣብይ ኣሕመድ ተሰሚዑ ነይሩ። ሕጂ ተኸሲቱ ዝርከብ ዘሎ ኩናትን ኩነታትን ግን ንኢትዮጵያ ዕድላት ዘይኮነ መርገም ተሰኪሙላ እዩ መፂኡ ዝርከብ። እታ ሃገር ልዕሊ ዝኾነ ካልእ ሃገር ኣብ ዓለም ኣብ ዓበይቲ ሓደጋታት ወዲቓ ትርከብ ኣላ። መንግስቲ ከም መንግስቲ ኢዱ ሂቡ ይርከብ። እዚ ኣብዚ ሃገር ኣጋጢሙ ዝርከብ ዘሎ ሕፅረት ነዳዲ ህዝቢ ናብ ጎደናታት ብምውፃእ ኣንጻር መንግስቲ ተቃውሞታት ከለዓዕል ዝለዓለ ተኽእሎታት ስለ ዘሎ ስርዓት ብልፅግና ኣብ ዓበይቲ ከተማታት ዘካይዶ ፀጥታዊ ሓለዋን ኩነታትን ሰራዊቱ እናወሰኸ እዩ ዝርከብ ዘሎ። ህዝቢ ኢትዮጵያ ብናሃር ዋጋታትን ካልእ ማሕንቆታትን ክሳቐጥ ፀኒሑ እዩ። እዚ ሕጂ ኣጋጢሙ ዝርከብ ዘሎ ሕፅረት ነዳድን ናሃር ዋጋታትን ከዓ ነቲ ዓቕሉ ኣፀንቂቕዎ እዩ ዝርከብ። ስርዓት ብልፅግና ነዚ ኩነታት ከረጋግእ ኣይከኣለን። እዚ ትማል ብወግዕ ኣውፂዎ ዝርከብ ዘሎ መግለፅታት ከዓ መንግስቲ ከም መንግስቲ ከም ዝፈሸለን ኢዱ ከም ዝሃበን እዩ ኣብ መግለፅታቱ ጠቒሱ ዝርከብ ዘሎ። ሓይሊ ኣየር ሱዳን ትማሊ ኣብ ኒያላ መዕርፎ ነፈርቲ ብዘካይዶ ናይ ነፈርትን ድሮናትን መጥቃዕትታት ዓበይቲ ዓወታት ከም ዘመዝገበ መግለፅታት ኣውፂኡ ይርከብ ኣሎ። እቲ ትማል ተኻይዱ ዝርከብ ዘሎ መጥቃዕትታት ኣብኡ ዝነበራ ድሮናትን ነፈርትን ብተመሳሳሊ መሳለጥያ ዝተፈላለየ ፅዋራት ሙሉ ብሙሉ ዓንዩ ይርከብ ኣሎ። ሰበስልጣን ናይ ተቃወምቲ ሓይልታት RSF በቲ ትማል ተኻይዱ ዝርከብ ዘሎ መጥቃዕቲ ዕላማታት ከም ዝኾኑ ኣብቲ ሓምዳን ዳጋሎ መስሪትዎ ዝርከብ ዘሎ መሰጋገር መንግስቲ ዝብል ሚኒስተር ጥዕና ኮይኑ ዝሰርሕ ዝነበረ ከም ዝተቐንፀለን መንግስቲ ሱዳን ብዝርዝር ሓበሬታ ዘርጊሑ ይርከብ ኣሎ። መንግስቲ ሱዳን ነዚ ስጉምትታት ትማል ዝወሰደ ካብ ኢትዮጵያ ዝተበገሰት ናይ ፅዕነት ነፋሪት ኣብቲ መዕርፎ ነፈርቲ ብምዕላብ ኣፅዋራት ክተሰጋገርን ክተራግፍን ምስ ተረኣየት እያ እዚ ስጉምትታት ተወሲዱ ዝርከብ ዘሎ። እታ ነፋሪትን ሒዛቶ ዝመፀት ኣፅዋራትን ሙሉ ብሙሉ ከም ዝዓነወን ከም ዝተሃሙኸን እዚ ሰራዊት መንግስቲ ሱዳን ብፍላይ ካብ ሓይሊ ኣየር ናይቲ ሃገር ኣመዝጊብዎ ዝርከብ ዘሎ ዓበይቲ ዓወታት ኮይኑ እዩ ዝርከብ። ስርዓት ብልፅግና ካብ ሕቡራት ኢማራት ዓረብ ዕጥቅን ኣፅዋራትን ተቐቢሉ ብመንገዲ ዶባቶ ኣቢሉ ናብ ተቃወምቲ ሓይልታት RSF ዕጥቅን ኣፅዋራትን ከሰጋግር ፀኒሑን ኣሎን። እዞም ተቃወምቲ ሓይልታት ካብ ኢማራት ዝመፆም ዝነበረ ዕጥቅን ኣፅዋራትን ብመጠኑ ምስ ጎደለ ስርዓት ብልፅግና ሰራዊቱ ኣብ ክንዲዞም ተቃወምቲ ሓይልታት ብምስላፍ ኣብ ልዕሊ ሰራዊት መንግስቲ ሱዳን መጥቃዕትታት ከካይዱ ኣብዚ ዝሓለፈ 5-6 መዓልታት ዝተኸታተልናዮ ሓደገኛ ምዕባለን ፍጻሜታትን እዩ ነይሩ። ትማሊ ሰራዊት መንግስቲ ሱዳን ሓይሊ ኣየር ናይቲ ሃገርን ወሲዶሞ ዝርከቡ ዘለው ከምዚ ዓይነት ስጉምትታት ንተቃወምቲ ሓይልታት RSF ንኢትዮጵያ ንሕቡራት ኢማራት ዓረብ ዓበይቲ ውርደት ክኸውን እንከሎ ንሰራዊት መንግስቲ ሱዳን ከዓ ዓበይቲ ዓወታት ኮይኑ እዩ ዝርከብ። ብወገን ክልል ትግራይ ላዕለዎት ወታደራውያን ኣዘዝቲ ሰበስልጣን ሕወሓት ኣመሓደርቲ ዞባታት
ጽምዶ ብጽቡቕ ደረጃ ይቕጽል ከም ዘሎን ጽምዶ ንምኽላፍ ዝግበር ምንቅስቓሳት ከም ዘይጻወርዎ ክሕብሩ ጸኒሖምና ኣለውን። ኣመሓዳሪ ዞባ ምብራቕ ትግራይ ትማሊ ኣብ መንጎ ህዝብታት ኤርትራን ክልል ትግራይን ተጀሚሩ ዝርከብ ዘሎ ጽምዶን ርክባትን ንህዝቢ ትግራይ እቲ እንኮ መዋጽኡ ምዃኑ ብምሕባር እቲ ዝካየድ ዘሎ ጽምዶን ርክባትን ክጽቀጠሉን ናብ ዝለዓለ ደረጃታት ንምብራኽ እተን ኣመሓዳርን መሳርሕቱን ክሰርሑ ምዃኖም ቃልኣት ይርከባሎም። ኣመሓዳሪ ዞባ ምብራቕ ትግራይ ኣብ መንጎ ህዝብታት ኤርትራን ክልል ትግራይን ጽምዶን ርክባትን ብተመሳሳሊ ምስ ክልል ዓፋርን ክልል ኣምሓራን ተፈጢሩ ዘሎ ጽምዶን ርክባትን ንክልል ትግራይን ንህዝቢ ትግራይን ኣገዳሲ ከም ዝኾነ ህዝቢ ትግራይን ሰበስልጣን ናይ ተኽልልን ነዚ ጉዳይ ብዕቱብ ሒዞም ይሰርሕሉ ከም ዘለውን ንጽምዶ ብወገን ክልል ትግራይ ክስካብ ክንዲዚ ዓይነት ምንቅስቓሳት ይካየድ ከም ዘሎን መብርህን ሓበሬታን ሂቡ ይርከብ። ጽምዶ መዋጽኦን ህዝብታት ዞባ ቀርኒ ኣፍሪካ ኮይኑ እዩ ዝርከብ ዘሎም። ጽምዶን ምኹላፍ ዝተንቀሳቐሱ ኣካላት ስርዓት ብልጽግናን ሰዓብቱን ዝተፈላለዩ ፈተነታት ኣካይዶም ደው ከብልዎ ኣይከኣሉን። ኣመሓዳሪ ዞባ ምብራቕ ትግራይ ንጽምዶ ዝምልከት ሂብዎ ዝርከብ ዘሎ ከምዚ ዓይነት ሓበሬታ ዘሕጉስን ዘተባብዕን ኮይኑ እዩ ዝርከብ ዘሎ። ጽምዶ ካብ ግዜ ናብ ግዜ ናብ ዝበረኸ ደረጃታት እናዓበየ ይርከብ። ኢትዮጵያ መታገቷ እጅግ መልካም ዜና ነው። የሚያሳዝነው ግን የሀገራችን ሀብትና ንብረት የፈሰሰበት ምናልባትም ያ ዛሬ አማራውን ለመግደል ኢትዮጵያን ለመግደል የገዛው መሳሪያ ለጠላት መከላከያ ወይም ሀገራችንን ለደፈሩ አካላቶች መጠበቂያ ይሆን ነበር። የሀገራችን ሀብትና ንብረትም የፈሰሰበት ነበር። እንዳለመታደል ነው እሱ ወደዚሁ ወደ አረብ ሀገራቶች በመጓዙ ወይም አረብ ብሪት በመሄዱ ምክንያት ኢራን አግታለች፣ አይንቀሳቀስም ብላለች። ለብዙዎቹ እየፈቀደች እያሳለፈች ቢሆንም የኢትዮጵያ መርከብ ግን ታግዷል። ዛሬ